ኮለል ዝብል ኣይኮንኩን። ሓዳረይን ሓላፍነተይን ዝፈልጥ ሰብ እየ። ኣነ ሓንቲ ምሸት ናብ መሓዛይ ወፂኤስ ነዚኣ ጫፍ ሒዝካ ኣይተፀልመኒ። ኣይፀልመኒ። ኣነ መፀለሚ? ኣንስዲ? መፀለም ትፈልጥኒ? ፀርፊ ክትምስሕኒ ኢኹም ኣብ ገዛ ኣምፂኽኒ። ኮብላሊት። ኣነ ኮብላሊት? ኮብላሊት። እምበርከ ዘለኹዎ ናብራ ትፈልጥለይ ኣለኺ? ይፈልጥዎ ትሰኑ ጓለይ። እንታይ ኮይነ ደኣ ዘይፈልጥ? እንታይ ደኣ እሞ? ስለምንታይ? ኦይ! ንስኺ እውን ተምፂእኺ ከሳድ ኢኺ ከሳድ። ኣነ ዶ ኮብላሊት እየ? ኣነ ሓዳር ኣይኣልን እንዴ? ኮብላልስ እባ ደኣ ንሱ። ኮብላል ዲኻ ኢሉኪ? ዝኣኽለኒ ተፀሚመ እየ ኣደ። ድሕሪ መሃረምቲ ኸዓ ካልእ ክመፅእ ስለ ዝኽእል ዝግበር ትገብርኒ። ንሎሚ ሕልፍሉ ሰኒ ጓለይ። ክጠዓስ እዩ። ፍሉጥ እዩ ክጠዓስ እዩ። ይጠዓስ ኣይጠዓስ ናቱ ጉዳይ እዩ። ኮፍ በሊ እሞ ሻሂ ከምፅኣልኪ እየ። ዝገብሮ ባዕለይ ኣለኒ። ኣነ ግን ከም እንስሳ እንዳተቐጥቀጥኩ ኣይነብርን እየ። ሕጂ ሓንቲ ነገር ጥራሕ ተሪፋ ኣላ። እንታይ? ሕጂ እዘን ክዳውንቲ ካብዚኣ ጸንሓልካ። ነዚኤን ተኸዲንካ ናብ ጀምዓትካ ናብ ቆጸራኻ። ወድሓንካ። እንታይ ትብሊ ኣለኺ? እታ ወዲ ማማ ሓወይ እዩ ዝድበ በዚሕካ። ከም ኢድካስ ካሊእ እኳ ምተገበእካ። እንታይ ገይረልኪ? እንታይ ገይረልኪ ትብየኪ? ኮንካ ዘይትገብረለይ። ኖ፣ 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 በዚሑ። ኣይበዝሐን? ኩሉ ግዜ ምስ ተሓጋገዝካኒ። እታ ናይ ባንኪ ልቓሕ እኮ ከኣ ሳላ ዘማኸርካኒ ሰሊጣትኒ እያ። ሓቂ ኸ? ብጣዕሚ ጽቡቕ፣ ብጣዕሚ ጽቡቕ። ኪድ በል ሕጂ። ሰሚዕኻ ዮሴፍ? ተዋርደና ኣለኻ። እዞም ናይ ወጻኢ እኮ ኩላትና ከምኡ ንገብር እዩ ዝመስሎ ዘሎ ሰብ። እንታይ ተዋርደና? ንዓይ ኣቐዲምካ ከምቲ ዘዕለልካኒ፣ እቲ ጉዳይ ከምዚ ሕጂ ዝሪኦ ዘለኹ ኣይኮነን። ነንበይኑ እዩ እቲ ጉዳይ ኮይኑ ዘሎ። ከመይ ካልእ? ሓደ፣ ምስ ነብያት ከም ብወግዒ ከም ዝተፋታሕካ፣ ከምቲ ተዕልለኒ ዝነበርካ ወረ፣ እሳ ብዙሕ ተጨነቐካ ከም ዝነበረት፣ ደቃ ከይተረፈ፣ I mean፣ ደቅኻ ከይተረፈ ኣዕጢቓስ ንዓኻ ብዙሕ ተጨነቐካ ከም ዝነበረት፣ ኣነ በቲ ዘዕለልካኒ እዳነገጸልካ ነይረ። ዋላ ካብ ወጻኢ ከይተረፈ እኳ እየ ቁም ነገር ጌርካ ምጻእ ኢለ ዝደወልኩልካ። ኦኬ፣ go ahead። እንታይ ኢኻ ክትብል ደሊኻ? ኣነ ኣይተበደልኩን፣ ኣይተገፋዕኩን። ሓደ እንዲ ደኣ ደዊሉለይ ጸኒሑ። እንታይ ዝኾነ? መልሲ ዝደለየ። መሊስክሉ ደሞ? እንታይ ኢሉ? እንታይ ኢሉ ተሓቲቱ? ናቱ ክኸውን። እሞ መልሲ ስኢንክሉ? ኣለኒ ኢለ። ሃንደበት መጺአ ዶ ሰንቢደካ? እንታይ ደኣ ብቴሌፎን ዘይንገር ጉዳይ ደኣ ኣምጺእኪ? እሄ፣ ዘሰክፍ ነገር ኣሎ ድዩ? ዘሰክፍ ዘይኮነስ፣ ዘስካላ ድዩ ወይ ዘሰክፍ? ሓልዮትካ ደስ እዩ ዝብለኒ። Thank you። Anyway፣ መምጽኢ እቲ ናይ ረቡዕ መገሻ ቀይረዮ፣ ማለተይሲ ክቕይሮ ተገዲደ። እቶም ትራቨሊንግ ኤጀንሲ ደዊሎምለይ፣ ናይ ረቡዕ መገሻኽስ ንቐዳም እንተዘይኮይኑ ቦታ የለን ኢሎምኒ። ኣነ ኸኣ ቀዳም ነዊሑኒ ኢለዮም። እሞ እንድሕር ድልውቲ ኣለኽስ ሎሚ ምሸት ትብገስ ኣላ ብሉኒ። ሓደ ሓደ ዝሕግዙኒ ሸቃጦ ከማይ ከኣ ስለ ዝኸዱ ዘለውስ ኦኬ ኢለዮም። ናፍቐኒ ዲኻ? ዘይትሓስቡ? በቃ እሞ ሎሚ ምሸት? ሎሚ። ንሎሚ ዝሓሰብናዮ ድራር ክሰጋገር እዩ ማለት እዩ። ሕጂ መፍትሒ ከስርሕ ጸኒሐ። መፍትሒ? ሓደ ምሳኻ ክጸንሕ። ስለዚ ሎሚ ምሸት ከተፋንወኒ ኢኻ ማለት እዩ። ቁሩብ ግዜ ተረኺብና ኸዓ መዕለልና። ናይ ምንታይ እዚ? ናይ ምንታይ ምዃኑ ተጠፊኡካ ንሓለቓኻ ሕተቶ። ሰሚዐኪ ኣለኹ። ክትሰምዓኒ ኢለ እኮ እየ ተዛሪበ። ቁሩብ ሕልና ኣለካ ዶ? What? ሳራ፣ ሕጂ ጋሻ ኣለኒ። ዘረባ ተልዩኪ ጋሻ ምስ ፋኖ ክትዛረቢ። ስማዕ፣ ንሰብ ንይሓስብ እዩ ትብሎ ሰብ፣ ትደልዮ ነገር ባዕሉ ሓሲቡ ክገብረልካ ዕድል ትህቦ። እንተ ደኣ ዝገበርካሉ ዝርስዕ ኮይኑ ግን፣ ከተዘኻኽሮ ግቡእ ይመስለኒ። ስለዚ ኣድልዩኒ ስለ ዘሎ፣ እቲ ዝሃብኩኻ ምለሰለይ። ኦኬ፣ ኣብ ግዜ ደሞዝ ኣዘኻኽርኒ። ክዳውንቲ ክትቀያየር ንርእየካ ኣለና። ልቓሕካ ከይከፈልካ ክዳን እንተቐየርካ ትርጉም የብሉን። ገለ ዘይፈለጥናዮ ራይሞክ በጺሑካ ከይከውን ኢለ እየ እምበር፣ ክሳብ ደሞዝ ምጽማም ስኢነልኩም። ሶሪ ሓፍትና፣ ክንደይ ዝኸውን እዩ? ውሕድ እዩ፣ ባዕለይ ኣለኹ። ጃስት ፕሊስ፣ ሕጂ ግደፍና። ውሕድ እዩ? ኣነ እውን ኢለ እኮ፣ ን1500 ውሕድ እዩ ካብ በልካ፣ ገለ ዝኹዓትካዮ ወርቂ ኣሎ ማለት። ክብሮመይ፣ ኣነ ንዓኻ ክህበካ፣ ንስኻ ንዓኣ ሃባ። ሓፍትና፣ መን እዩ ንዓኺ ሓቲቱኪ? ንመን ኢኺ? ንዓኺ። ሳራ፣ እዚ ኦፊስ እዩ። ጉዳይኪ ካብ ስራሕ ወጻኢ ስለ ዝኾነ ኣብዚ ክዛረበሉ ኣይደልን እየ። ዘምጽኣለይ ከኣ ፍሬም ሂበኪ ኣለኹ። ኣንታ፣ ክንደይ ትዋራዘ ኢኻ? እቲ ሽዑ፣ እቲ ብዚ ኦፊስካ ቅልጥ ቅልጥ ኣቢለ ክበካ ከለኹ ደኣ፣ ንምንታይ እዚ ገንዘብ እዚ ምስ ስራሕ ምትእስሳር ስለ ዘይብሉ ኣብ ካልእ ቦታ ትብኒ ዘይትብለኒ? ከኽብሮም እየ በጃኻ ሃባ። ሰሪሕኪ ዘምጻእክዮ ገንዘብ ድዩ? ኣበይ ከም ዘለኹ ስለ ዝፈልጥ ክምልሰልኪ ይደልን እየ፣ ግን ክብረትኪ ሓልዊ። ክብረት ስራሕ ዝፈልጥ ሰብ ብዘይ ስራሕ ኣብ ኦፊስ ኣይርከብን። ሳራ፣ እቲኣ ደለኺያ ጌርክያ። ከተምዝኒ ክደሊኺ ገንዘብ ክንህልኪ ክትወስዲ ትኽእሊ ኢኺ። ጽቡቕ ኣለኺ። ክብረት ስራሕ ዘይፈልጥ ሰብ ኣብ ቤት ጽሕፈት ኣይርከብን እዩ። ኣነ ኸኣ ብዘይ ስራሕ ኣብ ቤት ጽሕፈት እንዳማተይ ዝርከብ ሰብ ኣይኮንኩን። ግን ክብረት ሰብ ስለ ዘይትፈልጢ ይሓዝነልኪ። ኣነ ክብረት ሰብ ኣይፈልጥን? ፕሊስ ቤኪ፣ ሓንቲ ቃል ከይትዛረቢ። ለማኒ። እማ፣ ዋና ኣብ ገዛ ከላስ እዚአን ከ ኣብዚ ማናጨታ? እንታይ ርኤናሉ እየን ከ? ከም ወዲ ደኣ እንታይ ይወፅእ? ንስኻ ኸኣ እንታይ ሓለፋ ሰብ ኣለዎ እዩ? ሳራ እውን ከምኡ ትብል ነይራ እያ። ደሓር ግን ከምዛ ትሪኣ ኮይና። ከይዳ እኮ እያ። ዳርጋ ፍዞ ከይዳ። ኣታ ከመይ እያ እባ እዛ ነገር? እስከ ዕለኒ። መጀመርያ ሓንቲ ዓርኪ ነይራቶ ሶፍያ ሽማ። እምበይተይ ሳራ ከምዚ ሕጂ ኣይነበራን። መን ከማይ በሃሊት እየን ነይረን። ይምክሓ ነይረን። ይምክሓ ተበልኩ ኸኣ ኣፈን ኣቢለን ዝዛረባ። ነታ ቆልዓ ነተን ሶፍያ እውን። እንታይ ኢኺ ንስኺ 10 ግዜ ክብሮም ክብሮም እንዳበልኪ ተጽምምና? ክብሮም እኮ ከም ሰቡ እዩ እናበለተን እናሸዋ ነይረን። ኣይኣምንን እየ። እመኒ ትእመኒ ስምዕና እንግዳ። ሕራይ እስከ በል ቀጽል። እታ እዚ ገዛስ እባ ብዙሕ ታሪኽ እዩ ዘለዎ። ሶፍያ ምስኡ ብዙሕ ኣይከደትን። ቀልጢፋ እያ ኣጽኒዓቶ። ዓይኑ ዘዋሪ ምዃኑ ምስ ተዓዘበት ተራር እያ ነይራ። ቀልጢፋ ቀያሕ ወረቐት ሂባቶ። ምስኡ ከመይ ገይሮም ከም ተባእሱ ክገልጻልካ ከለዋ እተን ምስኣ ዝኸዳ ይገርመኪ እዩ። ቀይሕ ወረቐት ክትህቦ ከላ ድራማ እዩ ነይሩ። ዓርክና ቁሩብ ገጽ ተረኺቡ ኣይፋርግን እዩ። ሓንቲ ኣብ ካልእ ቦታ ትሰርሕ ዓርካ ንሶፍያ ጽቡቕ ተቕርቦ ነይራ። ተረኽበት ኢሉ ቆጽራ። እታ ሰብ ከኣ ንሶፍያ ዓርክኽስ እንታይ ከም ዝደለየኒ ሎሚ ምሸት ከድርረኪ ኢሉኒ። በይነይ ዶ ምስ ሶፍያ ኢለዮ በይንኺ ኢሉኒ ኢላ ትነግራ። ናይ ሰዓት ቆጸራ ኣኺሉ ይራኸቡ፣ ተታሒዞም ይኸዱ። ኣብታ ዝኣተዋ ቤት ምግቢ ሶፍያ ድራራ ወዲኣ ጋዜጣ ገንጺላ ትጸንሖም። ኣይትበለኒ። ተማኺረን እየን ምሽ? እወ ተማኺረን። ጽንሒ እንዶ ግዳ። እቲ ድራማ ጸጸኒሑ እዩ ዝመጽእ እኮ። ሕራይ በል እስከ ቀጽል። ኣብዚ ከም ዘለኹ ደኣ መን ነጊሩኩም? ኢላ ትሓትት። ሶፍያ ድያ? እወ ንሳ። እዊ ኣነ ኣታ እንታይ ደኣ ኢሎሞ እቲ ክብሮም? ክብሮም ሆየ ኣብዚ ብኣጋጣሚ ኢና እምበር ኣብዚ ምህላውክስ ኣይፈለጥናን ይብላ። ንሳ ኸኣ በሉ እንቋዕ ተራኸብና። ኣነ ኸኣ ሰብ ደልየ ነይረ፣ ጸሚኒ ነይሩ ኢላ መግቢ ትእዝዘሎም። ሓውና ኣይተገጠምኩን ኢሉ ቀሲኑ በሊዑ ምስ ወደአ፣ ነቢ ስተዩ ኢላ የውርዱ ይሰትዩ። ሕራይ በል ኣይተንጠልጥለኒ ቀልጥፍ። ላስቲኣ ሕቶ ትሓትት ሶፍያ። መን ደኣ ክልቴኹም ኣራኺቡኩም? እቲ ሕቶ ንክልቲኦም እዩ ነይሩ። ፈጠጥ ፈጠጥ ኮይኑ። ሽዑ ክምልስ ግድን እዩ ነይሩ። ናይ ኣጋጣሚ ተራኺብናስ ከድረኪ ኢለ ኦኬ ኢላትኒ። ናይ ኣጋጣሚ ነገር ኮይኑ ከዓ ኣብዚ ጸኒሕክና። ሓሳዊ። ልክዕ ከምዛ ዝበልካ ሓሳዊ ኢላቶ። እሞ ሓሳዊ ጥራይ ኢላቶ ስቕ ኢላ? እቲ ውርደት ብዙሕ እዩ ነይሩ። ተተቐባቢለንን ኣዋሪደንኦ። ድራማ ዝበልኩኺ ስለምንታይ ድዩ? ሶፊያ፣ እሂ መሓዛይ፣ ኣጋጣሚ ዲኹም ተራኺብኩም ትብላ። ኖ፣ ኖ፣ ቆጺሩኒ እባ። ክቖጽረኪ ከሎ ደኣ እንታይ ኢልክዮ? በይነይ ድየ ምስ ሶፊያ ኢለዮ። እንታይ መሊሽካላ? ሕቶ ናብ ክብሮ ምቕያር። ወዲ ረሃጽ ረሃጽ ኮይኑ። መልሽ እባ። ምስ ሰብኣይካ? ንበይንኺ እባ ኢልካ ሚስትም ዘይትነግረኒ ድመሲሉካ? እዚኣ እኮ ንዓይ መሓዛ እያ። ናይ ልበይ ዝነግራ፣ ናይ ልባ ተካፍለኒ። ኣብ መንጎ እዘን ክልተ ልቢ ኣቲኻ እንታይ ዲኻ ክትገብር ደሊኻ ነይርካ? ሰነፍ ኮይና ሕራይ ተትብለካ ነይራኸ? እቲ ኩሉ ምሳይ ዝገበርካዮ ምስኣ ምገበርካዮ ዶ? እውያኒ፣ ኣንታ እንታይ ኢሉ ደኣ መሊሹ? ኣይመለሸን። ክልቲአን ትስእ ኢለን ሕሳበን ከፊለን ወጻ። ንሱ ኸኣ ጸኒሑ ደድሕሪአን ወጽእ። ነዚኣ ስሒን ክሊፖስ ክነግረኪ ነይሩ። ከመይ ገይሩ ድዩ ዘቃምማ መስለኪ? እውያኒ፣ ተራእዩኒ እንዲ ደኣ። ደሃዩ ከለካ ዶ? በዛ ዓሰብ ኣሎ ኢሎምኒ ደቂ ኣሃዱኡ። ጽቡቕ ኣሎ ኢሎምኒ። እወ፣ ሒንክሊፖስ ዕላሉ ክጥዕም። ሽዑ እዛ ሳራ እዚ ኩሉ እናፈለጠት እያ ኣትያቶ። ሰነፍ እያ ግን፣ ናይ ብሓቂ ሰነፍ። ኣይትመከይ። ኣነ? ዋይ፣ ሃብታይ ድኻ? መዓዛ፣ ከመይ ኢልካ ቀኒኻ? ከመይ ኢልካ ቀኒኺ? ደሓን ዶ ቀኒኻ? ደሓን ዶ ቀኒኺ? ከመይ ኢልካ ቀኒኻ? ከመይ ኢልካ ቀኒኺ? ከመይ ኢልካ ቀኒኻ? ደሓን ዶ ቀኒኺ? ደሓን ዶ ቀኒኻ? እተስኪ ከመይ ኢልካ ቀኒኻ? ደሓን ዶ ቀኒኺ? ደሓን ዶ ቀኒኹም? ደሓና። ዓዲ ከመይ ቀኒዩ? እግዚኣብሔር ይመስገን። ኩልኩም ደሓን ዲኹም? ደሓና። ከመይ ኢልኩም ቀኒኹም? ከመይ ኢልኩም ቀኒኹም? መስገኖ፣ መስገኖ። ደሓን ዲኹም? ደሓን ዶ ቀኒኹም? ደሓና፣ እግዚኣብሔር ይመስገን። ጽቡቕ። ከመይ ቀኒኺ? ደሓና፣ መስገን። ሄሎ። እዚ። ብላዕ በል እስኪ። ሕራይ፣ ተማገ። ደሃይ እንተጥፋእኻሲ ተሻቒልና እንዲና። ሓቅኺ፣ ሓቅኺ መኣዛ ሓፍተይ። ሓረስታይን ቀውዕን ከምኡ ዶ ከይኮኑ ዘይሳደዱ? ቀውዒ ለዘበንከ ከመይ እዩ? ደሓን ድዩ? ኣይ፣ ስቕ ኢልካ እዩ። ዘይምርኣዩ ምሓሸና መኣዛ ሓፍተይ። ዓርዩ ከሊእና፣ እንታይ ግድኺ? ኣይ፣ እዞም ዓዲ መቸም። ዋላ ጽቡቕ እንተትኹም እውን ክትሓብኡ ኢኹም ትፍትኑ። ከም ለዘበን ብቑሊ ነበረ እንዶ ትብሉ ይነበርኩም። ኣንቲ ሰኑ። ኣቤት። እዛ ሃና እንታይ ደሃያ? ናይ ሃና መትሓዚ ስኢና ኣለና በጃ ኢለኪ። ቁሩብ ከ ፈጺማ ድያ ኣብዚ ገዛ ገጻ ደይትመጽእ? ኣንቲ ብቐዳማይ ክብሮም ከፈራርሃ ኢሉስ ወስ ኣብለልኪ። በቃ ንዓ መመኽነይታ ግብር ኣቢላ ነዛ ገዛ ተቐልቂላታ ኣይትፈልጥን። ናይ እንዳ ገሊኦም ድቓላ ሒዛትልና ከይትመጽእ እምበር ናይ ሃናስ ብላሽ በጃ ኢለኪ። ካብዛ ግናይ ሕማም ደኣ ዝተራ ደልያ እምበር ክሳብ ክንድኡ ትግራህስ ይብልን እየ። ሃና እኮ ቀላል ቆልዓ ኣይኮነትን። ብርትዕቲ እኮ እያ። ጎራሕ ማፍያ። ኣይ ሰኑ፣ ካብዛ ግናይ ሕማም ደኣ ተጠንቀቕ በልያ እምበር ጥንስሲ ክሳብ ክንድኡ ዓሻ ጌርክባ ኣይትውሰድያ። ኣቤት ይስተረና በሊ። ኣንቲ ንሳስ እባ ካልኣይቲ የብላን፣ የድሕና በሊ። ጸፋዕፋዕ እንተበዚሑ እኮ ሓዲኡ ኣሎ። ኣንቲ ክንደይ መንእሰይ ድዩ ዝመውት ዘሎ? እወ፣ እንታይ ደኣ መሳኪን። በሊዐ ናብቲ ዘምጻኒ ጉዳይ ክኣቱ። ኣየ። እዋእ፣ ብዛዕባ ናይታ ቆልዓ ጉዳይ እየ መጽየ። መን ቆልዓ ኣንታ? ኣንቲ ንሳ እምበር እታ ሃና መንደለና እዩ ካልእ። ደሓን፣ ደሃይ ዶ ረኺብካላ ኢኻ? እንታይ ወድኸ? ካንድያ ትጨርሻ ዘይትመጻክን ዘላ? ቅልቅል ኢላ ኣብዚ ከም ዝበዛ ኣለኹ እንተትብለና ደኣ ሓደ ቁም ነገር እንድዩ ነይሩ። ኣይ፣ ከመይ ከም እንቋቑሖ ወዲቓ ፋዕ ትበል። ኣንቲ፣ ወረ ካበይ ኣምጺኣቶ እዚ ኩሉ ጭካነ? ደሓን፣ ምስ ዓበየት ትልብም ትኸውን። ዋእ፣ ብዛዕባ ደኣ እንታይ ኣምጺኡካ? ኣንቲ ጓለይ መጽየ። ኣየ። ብኣምሆ ዝሓለፈ ኪዳነ ምህረት ምስ ሓደ ካልኣያ ማኪና ገይሮም ከተፍ ይብሉልካ። ንዓዲ? እኮ ንዓዲ። ሃየ። ካብ ዓዲ ኣሜሪካ እዩ መጺኡ እዩ ትብለና። ሕራይ። ምስዚ ክምርዖ ወዲአዮ ስለ ዘለኹሲ ከላልየኩም እየ ሒዘዮ መጽየ ትብለና። ካብ ባዕላ ውዳእ ኣቢላቶ? ውድእ ውድእ ወዲኣቶ። ኣንቲ መኣዛ ሓፍተይ፣ ከመይ ዝበለ ሕሙር ግዜ ዲና በጺሕና ዘለና መስለኪ? ውላድሲ ንወላዲኡ ወዲኣዮ ኣለኹ ተቐበሎ ዝብለሉ ግዜ። ኣብ ምንታይ ዲና በጺሕና? በል ደኣ፣ በል ደኣ ቀጽል። ጸኒሐስ ንሱ ኸ እንታይ ክብል ኢለ ዓይኒ ዓይኑ፣ ዓይኒ ዓይኑ ጥምተት። እሞ እንታይ ደኣ በለካ? ዋ፣ ቅድሚ ምዝራቡስ መለጭ መለጭ ኣቢሉ ስእለና። ጽንሕ ኢሉስ፣ እወ፣ እዛ ጓልኩም ሓቃ እያ፣ ለባም፣ ንፍዕቲ። ሕጂ ኸኣ ክንምርዓ ወዲእናያ ስለ ዘለናሲ፣ ኣብ ሓጺር ግዜ ተመርዒና ናብቲ ዘለኽዎ ቦታ ክወስዳ እየ የብለኒ። ሓቁ ግበሮ። ሓቁ ግበሮ እንዲልና ንሕና በዛ ውሽጥና። ሃየ። ዋ። ብድሕሪኡስ ብድድ ኢለ፣ ኣብ ጥፉእ ኣይትዛረብ ክፉእ እንድዩ መኣዛ ሓፍተይ። ባዕልኹም ዝጠረስኩሞ ደኣ ንሕና እንታይ ክንብል እብሎ። እንታይ ክትብል ደኣ? እንታይ ክንብል እወ። እዋ፣ እዋ። ጽንሕ ኢለሲ። እዋ። ኣቲ ቆልዓ ኣይዓብየክን ዶ ደኣ ክብላ ኢለ ነይረስ። ሰኸኽ ኢለ ነዛ ዘረባ ስሕብ ኣብለልኪ። ሃፍታ፣ ወየ መዕለቢ ረኺባ? ኮይኑ እንዶ ግዳ፣ ወዲ እዛ ጠንቋሊት። ሰሪዋ ኣሎ፣ ገለስ ገይርዋ ኣሎ መኣዛ ሓፍተይ፣ እንታይ ግድኺ? እምበር ምዕባይ ደኣ ዓቢ እኮ እዩ። ኣይ፣ ክንዳኻ ኣቢሉ ዶ ኸውን? ኣይ፣ እንድዒ። ናይቲ ናብ ወጻኢ ናይ ዝቕመጦ ግዲ ኮይኑ እምበር፣ እንድዒ ኸኣ፣ እንድዒ መኣዛ ሓፍተይ። ሽዑ ጸኒሐሲ፣ ዋእ፣ ኣታ ወዲ፣ እንተቲ ናብዚ ምድካምካ የቐንየልና፣ እንተቲ ጨሪሽና ክንህበካ ግና፣ ዋእ፣ ከም ወለዳ ደኣ ንሕና ወለድናያ እምበር፣ ዘዕበያኣ፣ ዘምሃራኣ፣ ዘሐንቀቓኣ ወለዳስ ኣብ ኣስመራ እየን ዘለዋ። ምስአን መኺርና ሓደ ውዱእ መልሲ ክንህበካ ኢና እብሎ። ዋ፣ ኣባ ኣብ ባዕልኻ ከለኻስ ናባና? ሃብታይ ወድኸ? በል ደኣ። ካንዴ ነዛ ሓቂ ድፍን ከብላ። እሞ በእትይዋ ኣሎ ደኣ በሃልከ? ዋ። ጸኒሕናስ ከነፋንዎም ኢልና ንደገ ምስ ወጻናስ ንበይና ፍልይ ኣቢለ። ዋ። ኣቲ ቆልዓ። ሕጂ ትኽልኪ ንገዛ ዲኺ ወይሲ ከመይ ከመይ እዩ ካውናኺ ይብላ። እወ። ዋ። ኣነ ደኣ ንገዛ ደኣ እሞ ከመይ ቢለ ክኸይድ? ባዕልኻ ወሲድካ ይቕረ ይቕረ ከበሃሃልካኒ ከመይ ገይረ? ከየድኪ ብእግረን ድፍእ ኢልኪ ይቕረ በልለይ ትብልየን ይብላ። ዋ። ክሳዳ ጉልዕጽ ኣቢላኒ ነይሩ። ኣይ፣ ደሓን ባዕላ ትፈልጥ ኢለ ቅድም ምሳኺ ክላዘብ መጽየ እብለኪ መኣዛ ሓፍተይ። ክሳብ ሽዑ ከበይ ክትጸንሒ በለትካ? ገዲፈያ ድየ መሲሉኪ? ጸኒሐስ ክሳብ ሽዑ ደኣ ኣበይከ ክትጸንሒ ኢኺ ምስ በልኩዋስ፣ ዋ። ክሳዳ ድንን ኣቢላ ብመልሓሳ ትሕት ኣቢላስ ምስኡ ኣብ ሆቴል ክጸንሕ እየ ትብለኒ። ዋይ። በስመ ኣብ ወወልድ መንፈስ ቅዱስ ኢለ ከምዛ በርቂ ዝወደቐትኒ መኣዛ ሓፍተይ። ኣንቲ ነዚ ክርኢ ጽኒሕኒ፣ ነዚኣ ክርኢ ጸኒሐ፣ ኣብ ሆቴል፣ ኣብ ሆቴል ምስ በልኩ፣ ወዮ ወዲ ገጹ ናባይ ግልብጥ ምስ ኣበለት፣ ጠፋና፣ ነገር ፋሕ ክትብለኒ እያ ኢለ፣ ድላያ ትግበር፣ ባዕላ ትፈልጥ ኢለ፣ ነዛ ዘረባ ቅርጥም ኣቢለያ ትም እብለኪ። ግዜ እዩ ሃብታይ። ውላድካ ገኒሕካ ደይተስምዓሉ ሕማም ግዜ በጺሕና። ዝብሮ ግዜ እዋ። ግዜ እዩ። ግደፍዮ ግዜ ተሓምሩ ይጉን ድዩ? ሕጂ ሲ እንታይ ይሓይሽ ከመይ ንግበር ክብለኪ ኢለ እየ መጽየ። እንታይ እንታይ ይሓይሽ ኢኻ ትብሎ? ዋ፣ ክውን እንተኾይኑ ሲ ነታ ቆልዓ ኣብዛ ገዛ ኣምጽኤ ኣብዛ ብርክኺ ድፍእ ኢላ ይቕረ በልለይ ክትብለኪ ኣንቲ መኣዛ። ዋ፣ እዚ ደኣ ንበይነይ ዝውድኦ ዘይኮነ፣ ናብ ሰናይት ጓለይ ንኺድ እሞ ኣብኡ ንዛረበሉ። ዶ? ወ፣ በይነይ ደኣ ዘይጽብቕቲ? ትሰምዕ? ክንደይ ድያ ትጽበያ? ፈቲኽያ? ናይ ብሓቂ። ኣቲ ሰኑ፣ ማማ መኣዛ ኣብ ከተማ ረኺበ ምስ ነገራኒ እኮ እየ ሃንደበት በተግ ኢለ መጽየ። ማዕረ ተሃሪምኪ ከኣ በሃል እዩ። እንታይ እሞ ግበረልኪ ክሳብ ሓብተይ? ቁሩብ ከ እንታይ እዩ እቲ ጸገም? እንታይ እሞ እንድዒ? እንድዒ እሞ መልሲ ኣይኮነን ኣቲ ሰኑ። እንታይ እሞ ክብለኪ እየ ሳባ ሓብተይ? ስኢልካ እንዳኣሉ ንፋስ ንምእታው። ኣነ ክፈልጥ ደልየ ዘለኹ እንታይ እዩ እቲ ጸገም? ማዕረ ማህረምቲ ዘብጽሕስ እንታይ እዩ? ካብ መንኩም እዩ? ብቐዳማይሲ ቤኪ ቡን ትዕድመኒ። እዚ ኩሉ ኣኽቢራ ጸዊዓትኒ ዶ ክኣብየለስ ይኸደልኪ? ዝያዳይ ከኣ ንስኺ ትፈልጥያ። ቤኪ ዓባይ ሰብ እያ። ኣብ መነባብሮይ ብዙሕ እያ ትደጋግፈኒ። ንዓይ ንወደይ ክዳን ተምጸት፣ ነዚ ቆልዓ ባሽኮቲ ጸባ ተምጸት። ብሞራል ከኣ ኣጆኺ እያ ትብለኒ። እሞ እንታይ ናብኣ ትኸድኪ? በዛ ሓንሳብ ናብኣ ቅልቅል ኢለ ዝተመለስኩ፣ ኣግፋሕ ኣግፋሕ ኣቢሉ ነዛ ዘረባ እምባ ግብር። ስቕ ሓይሽ፣ ሳባ ሓብተይ። ስቕ እሞ ከመይ ኢሉ ሓይሽ? ናይ ሰብኡት ነገር ስቕ ሓይሽ። ኣቲ ሰኑ ስቕ እሞ ከመይ ኢሉ ሓይሽ? ከተረድእዮ ከ ፈቲንኪ ዶ? ክርድኣኒ መዓስ ደልዩ ሳባ? ነዛ ንእሽተይ ነገር ከም ዓባይ መመኽነይታ ገይሩ፣ ነተን ናቱ ኣበሳታት ክሽፍን ዶ እዩ ከምዚ ዝገበረ? ፈሊጠዮ ከኣ እኮ ኣለኹ እየ። በየን ንእሽተይ መበገሲ ክረኽበላ ክብል እኮ እዩ ጸኒሑ። ከመይ፣ እንታይ ማለትኪ? ኣይተረድኣንን። ካልእ ኩሉ ግደፍዮ ሳባ ሓፍተይ። ሰብኣይኪ ይማኸረኪ፣ ናብዚ ከይደ ኣለኹ ይበለ፣ ኣብ ውሽጢ ኣስመራ ኣብ ካልእ ክሓድር ከሎስ እንታይ ምበልክዮ? ሰናይ፣ እንታይ ትዛረቢ ኣለኺ? ኣብ ውሽጢ ኣስመራ ሰብ ዘሎ ከይበለኪ ክሓድር? ኣብ ውሽጢ ኣስመራ። ዘመን ትዛረቢ ሰኑ? ኣብዚ ሓዲሩ ከይበለክስ ኣብ ውሽጢ ኣስመራ ኣብ ካልእ ሓዲሩ? ሕጂ እሞ ብጭራሽ ብመሰረቱ እቲ ገዛ ገዲፍዎ እዩ። እስኺ እውን ኣይትሰምዕን ኢኺ። ሓደ መዓልቲ ኮፍ ኣቢለ ተዛሪበኪ ነይረ። ሕማቕ ኣሎ ጽቡቕ ኣሎስ ስርሒ፣ ካብዚ ገዛ ውጺ ኢለኪ እየ። እስኺ ግን ኣይትሰምዕን ኢኺ፣ በጃኺ ኢልናኪ። ሓቅኺ ሳባ ሓፍተይ፣ ዝሒለ። ናይ ብሓቂ ዝሒለ። ሕጂ ግን ግድን ስራሕ ክደሊ ኣለኒ። እምበርከ ሕጂ እኮ ኣኺልዎ እዩ፣ ግዳም ሓድር ኮይኑ እዩ። እንታይ ዶስ ክበልዕ እየ? ኖ፣ ኖ፣ ሰኑ። ስርሒ ማለተይ እኮ ተፈትሒ ማለተይ ኣይኮነን። ተረዲኡኒ። ንስኺ ኢልክኒ መዓስ እብላለይ። ብስሩ እውን ተኣፋፍኖት ተስፋ ዘለዎ ኣይኮነን እየ ዝብል ዘለኹ። ኣቲ ሰኑ፣ ጽምም ኢልኪ ግዜ ሃብዮ። ኣብ ህይወት ከኣ እቶም ብግጉይ ተግባራቶም ዝተጣዕሱ ሰብኡት እዮም ዝበለጹ ሰብ ሓዳር ዝኾኑ። ትማሊ ኸኣ ሸዊድክና እምበኣር። ዘይሸወድኩኻ፣ ቀዳምነት ሰቲኻ ኔርካ። ሽዑ ክተዕርፍ እምበር ክትሰቲ ደለኹኻ። እንደገና ኸኣ ብሓደ ስለ ዘይጀመርናስ ኣይንሰማማዕን ኢና ኢለ። ኣብ ርእሲኡ ኸኣ። ኣብ ርእሲኡ ኸኣ ምስዛ ሓራስ ወረቐት ደፋኢ በዓል ቢሮ፣ በዓል ቀለም ቆጸራ ገይረ ነይረ። ኣታ እዚ ወዲ እምበር ሸቖጥቆጠት ኢልካ፣ ካብዛ ምሁር ሒዛላ ትሰምዕ ቅሳነት ኣይረኸብካ። እዚ ሰብኣይ መሓዛይ እዩ። እቲ ካልኣይ ዘይምጽእ ምኽንያት ደኣ እንታይ እዩ? ሓሚመ ነይረ። ሳባን ክደኣ ሓዊኺ? ሓሰን። ደስ ይብል። ሰዓል ድያ? ኮሜታት እዩ። ደሓን ናይ ትማሊ ንረስዕ እስኪ። ኣብ ዱባይ ከመይ ኢና ሕጂ? ሓቂ እየ፣ በዓል ዓዚዝ እዮ መደቀሲ ብሓንሳእ ኢና ሓዝብሉኒ ኣለዉ። ሒዘ ዶ ክብሎ? ጠባይ ዶ ተርቅቕ ኣለኻ ሓውና? ነዚ ደኣ እሞ እንታይ ሕቶ ደሊኻሉ? ኩሉ ነገር እኮ ከም ቀደሙ እዩ ዘሎ። ድሓር ከኣ ናተይ ተሓዝኩልካ እዩ ንዓኻ ዝዓጠካ። ዓራትካ ገዲፍካ ምጻእ ዶ ተባሂልካ ኢኻ? መቸም ከመይ ጌርኪ ከም ተስሕልኒ እዩ ዝገርመኒ። ክመጽእ ከለኹ እንዳፈተውኪ እየ መጽየ። ደሓን ሕጂ ተሰማሚዕና ኣለና ሓቀይ? ስኡር እምበር ክበልዐና ደልዩ። እዚ ወዲ ሓጋዚ ከላለየካ እዩ። እንታይ ደኣ ዝቁሪ ዶ ኣፍካ ለጒሙካ እዩ? ተሰጉዲምካለይ እምበር። ኣይትደነኒ፣ ኣይትገሽኒ ከይትብለኒ እኮ ፈሪሐ። በየናይ ዓቕሚ? ዓቕሚ ተዝህልወካ። ኣዲ ተስፋ ዘይብልኪ ትረፊ። ተስፉ ድማ ትብልኒ። ተስፉ ሓወይ ኣይትሕዘኒ። ስጋታ ትፈትዋ እሞ ክሓቲ። ኣብዛ ናይ ሕጂ መገሻይ ተቐዳሚት ገንዘብ ንዓኻ እያ። ትብኒ ዲኺ ሕጂ ገንዘበይ ኣይትብንን? ትብኒ ዲኺ ኣይትብንን? ተስፉ ርድእኒ። ትብኒ ዲኺ ሕጂ ገንዘበይ ኣይትብንን? እዛ መገሻ እዚኣ ገሽኪ ማለት ዘበት እዩ ገንዘበይ ከይሃብክን። ገንዘበይ ትብኒ ዲኺ ሕጂ ኣይትብንን? እንታይ እዩ እቲ ጸገም? እቲ ጸገም ደኣ ኣነ ገንዘብ እውዳ እየ። ገንዘበይ ይብላ ኣሎ። ደቀይን ሰበይተይን ቁራስ እንጀራ ዘይብሎም ኣብ ገዛ ገዲፈዮም ኣለኹ። ሕጂ ድማ ገንዘበይ ይብላ ኣለኹ። ቁሩብ ደሞ ግልል ክንብል እሞ ክንረዳዳእ። ብምርዳእ ዝፍታሕ ኣይኮነን። ሻድሻይ መደበር ፖሊስ ወታደር ሂቦምኒ ስለ ዘለዉ ንቑጣ ከየብጻሕኩ ኣይገድፋን እየ ኣነ። ንቑጣ ከብጽሓ እየ። ሓንሳብ እሞ ስምዓና። ሓቂ እዩ። ሓንሳብ ስምዓና። ኩሉ ኩነታትካ ተረዲእና ኣሎ፣ ግን ሓንሳብ ዕድል ሃባ በጃኻ። እንታዎት ኢኹም ንስኻትኩም? ኣሕዋታ ኢና። ኣሕዋታ ደኣ፣ ኣነ እንድየ ቀንዲ ሓዋ ነይረ። ንዓይ ግን እዛ ሰብ እዚኣ በዲላትኒ እያ። ቀንዲ ሓዋ ተኾይንካ ደኣ እሞ ንዓና እውን ሓውና ኢኻ እኮ ማለት እዩ። ጽቡቕ እሞ፣ እንድሕር ናይ ብሓቂ ኣሕዋታ ኮንኩም፣ ኣነ እዛ ሰብ እዚኣ በዲላትኒ እያ። ስጋ ሓዊሰ ኮይነ ነሞይ ርእየ ስጋብ ሕጂ ተዓጊሰያ። ሕጂ ግን ትዕግስተይ ወዲኤ፣ ትገብሩ ግበሩኒ። ሓንሳብ ኣነ ዶ ክዛረብ? ተዛረብ። እዚኣ ሰብ እዚኣ ሕጂ ኣብ መገሻ እያ ዘላ። ንብረታ ጠርኒፋ ክትኸይድ ኩሎም ገያሾ ይኣትዉ ኣለዉ። በጃኻ ዕድል ሃባ። ኣይህብን ኣታ፣ ኣይህብን፣ ኣይህብን ኣታ ሓውና። ኣወዳእና እባ። ወዲ እንዲ ትኺድ ግደፋ እንዲ ዝብለኒ ዘሎ። ከምኡ ይኮነን ንረዳዳእ። ከምኡ እኮ ዘይበልኩ። ክትምለስ እኮ። ምስ ተመለሰት ገንዘብካ ክትበካ እያ። እንድሕር ዘይሃበትካ ኸዓ ኣነ ባዕለይ ክኸፍለካ እየ። ክወሓስ እየ ዝብል ዘለኹ። ኣነ እውን ከም ካልኣይ ዋሕስ። ሓስታ ሴራይ ክበካ ቴሌፎነይ። ኣብዚ እየ ዝሰርሕ ኣብዚ። ጽቡቕ። ኣነ እውን ክወሓሳ ክእል እየ። ስምዓና። ሓንሳብ ዶ ክዘራረቦ? ሕራይ፣ ጽቡቕ። ጸገም የለን። ጽቡቕ። ንሕና ናይዞም ሰለስተ ሰባት ኣድራሻ ንሓዝ። ክንወሓሳ ኢና ከም ዝበሉኻ እውን ኣነ ባዕለይ ምስክር ኣለኹኻ። ካልኦት ሰባት እውን ክንውስኽ ንኽእል ኢና። ኣዝማዳ ስለ ዝኾኑ ከኣኒ ናብ ዝድርብዩኻን ናብ ዝኸዱኻን ከኣ የብሎምን። ቦባ ኣዝማዳ ተኾይኖም ኣነ ይፈልጥን እየ። እምበር ኣነስ ኣይፈልጦም ኣይጥይቖም። ከምኡ ይሓይሽ ተልካ ግን ኣነ ካብ ቃልካ ኣይወፅእን እየ።